سلام كميت وعلو كبرات سمعتنا لومي حاموشت باقومين درو حدش عامتيوم نقولو تغتالنا اخبارن امنت وهادور حس حدش عامتن عامت رقاتن سلامنكو قبرولو ناتمنخم بفلايك نتقالستن دليت فتحن عامت السلام رهوا عواتن قسانتن كقبرلنا ناتمنخم نحجنا بزتدالو زيناتات كسقروكم አብ ኢትዮጵያ ዝርከቡ ኤርትራውያን ስደተኛታት ካብ ተሃገር ኩስጎጎ አባላት ፓርላማ የሐቱ ምህላውም ምንጭታት ሐቢረም ኡቶም አባላት ፓርላማ አብ ተሃገር ዝርከቡ ኤርትራውያን ስደተኛታት ኩሎም ናብ አዶም ኩትረዙ ናብ የጽፈት ቀዳማይ ሚኒስትር አብ አህመድ ሁቶ ይቅርቡ ምህላውም ዝገለጸ እት ምንጭም ኢትዮጵያ ቱርኪ አብ ልዕሊ ኤርትራውያን ተወስዶ ዘላናይ ምጥራ ስጉምት ክትክተል ብትሪ የሐቱ ከም ዘለው አፍሊጦም አባላት ፓርላማ ኢትዮጵያ አብ ተሃገር ዝርከቡ በአሰርተታት አሽሐ ዝቁጽሩ ኤርትራውያን ስደተኛታት ናብ ሀገሮም ክትረዙ ዘሐቱ ዘለውም አብ ሞንጎ ኢትዮጵያን ግብጽ ሶማሊያን ከቢድ ወታደራው ምትፍናን ሰፊኑ አብ ዘለወሉ እዋኒም ጀርመን አብ ዘሐለፈ ወርሕና ሐሰ አብ ከተማ ሶሊንገን ሰለስተ ሰባት በመጥቃዕቲ ካራ ድሕሪ ምቕታሎም ምቁፅጻር ዶባት ከተሐይሎ ምዃና ተፈሊጡም መንግስቲ ድሕርቲ ብኻራ ዝተፈጸመ መጥቃዕቲ ኣብ ጉዳይ ኢሚግሬሽን ዝያዳ ተሪር ስጉምቲ ክወስድ ጸቕጢ ከም ዝበዝሖ ይሕበር ነቲ ቅትለት ዝፈጸመ ጥርጡር ዜጋ ሶርያ ኮይኑ ዕቑባ ንምርካብ ዝቕረቦ ሕቶ ውዱቕ ብምዃኑ ዕድል ምስጓጉ ይጽበዮ ምንባር እውን እቲ ዝወፀ ሓበሬታ ኣረጋጊጾም እቲ መጥቃዕቲ ብጉጅለ እስላማዊ መንግስቲ ከም ዝተፈጸመ እውን ክግለጽ ጸኒሑሎም እዚ ካብ 16 መስከረም ዝጅምርን ከም መበገሲ ንሽድሽተ ኣዋርሒ ዝጸንሕን ሓድሽ ቁፅፅር ጸረ ስደተኛታት ዝኾነ ሰልፊ ኣማራጺ ንጀርመን ኣብ ከባቢያዊ ምርጫታት ዓብዪ ዓወት ካብ ዘመዝግብ ድሕሪ ሒደት መዓልታት እዩ ተኣውጁ ሚኒስትር ውሽጣዊ ጉዳያት ጀርመን ናንሲ ፋይዘር መንግስቲ ኣንጻር ዘይስሩዕ ስደት ተሪር ስጉምቲ ወስድ ከም ዘሎ ብምሕባር እቲ ጥቡቕ ምፅራይ ድማ እስላማዊ ኣኽራርነትን ስግረደባዊ ገበናትን ከም ዘጉ ድል ገሊጻ ህዝብ ሃገርና ካብዚ ስጋታት ንምክልኻል ዝከኣለና ኩሉ ንገብራለና ክትብል እውን ወሲኻ ኣረዲኣ ጀርመን ድሮ ምስ ፖላንድ ቼክ ሪፐብሊክ ስዊዘርላንድን ኦስትሪያን ኣብ ዘዋስንዋ ምብራቃውን ደቡባውን ዶባታ ቁፅፅር ጀሚራ ዘላ ብቆንዱ ድማ ኣብ ጽርግያታትን ባቡራትን ፍተሻ ተካይድ ኣብ ኩለ ነቑጣታት ደቡን ተመሳሳሊ ስጉምትታት ከተተኣታቱ ምዃና ኣብ ዝሕብረሉ ዘሎ እዋን እዮም ይኹን እምበር ንቐፍቲ እቲ ስጉምቲ ካብ ጉዳይ ጸጥታ ንላዕሊ ኣብ ፖለቲካ ዝምስረት ምዃኑ ይገልጹ ሰልፊ ኣማራጽን ጀርመን ማለት ኤኤፍዲ ኣብ ዞባዊ ምርጫታት ምብራቅ ብዝርኣዮ ኣፈጻጽማ ቀንዲ ሰልፍታት ጀርመን ተሳዒረን እየን እዚ ኸኣ ሓደ ሕሉፍ የማናዊ ሰልፊ ድሕሪ ዘመነ ናዚ ንፈለማ እዋን ኣብ ምርጫ ዕብለላ ዝርኣየሉ ኮይኑሎም ሰልፊ ኣማራጽን ጀርመን ወይ ከኣ ኤኤፍዲ ኣብ ዞባዊ ምርጫታት ምብራቅ ብዝርኣዮ ኣፈጻጽማ ቀንዲ ሰልፍታት ጀርመን ተሳዒረን እየን እዚ ኸኣ ሓደ ሕሉፍ የማናዊ ሰልፊ ድሕሪ ዘመነ ናዚ ንፈለማ እዋን ኣብ ምርጫ ዕብለላ ዝርኣየሉ ኮይኑሎም ኣብ ማሕዳር ሰልፊ ኤስፒድን ካልኦት ቀንዲ ውድባትን እቲ ውፅኢት ምርጫ ኣብ ጉዳይ ስደተኛታትን ዶባትን ዝያዳ ተሪር መርገፂ ክሕዙ ከም ዘለዎም ካብ መረፅቲ ዝሓለፈ መልእኽቲ ከም ዘርኢ ይኣምኑ ኣብ ዝሓለፉ ዓመታት ነቲ ሃገር ዝመርሑ መንግስታት ብተዛማዲ ብዝሒ ዘለዎም ሓተቲ ዕቑባ ኣብቲ ሃገር ክጸንሑ ፈቒዶም እዮም ጀርመን ኣብቲ ሰፊሕ ቅልውላዊ ስደት ዝተረእየሉ 2015-16 መብዛሕትኦም ካብ ከም በዓል ሶርያ ዝኣመሰላ ሃገራት ካብ ኩናት ዝሃደሙ ልዕሊ 1,000,000 ሰባት ተቐቢላ ነይራ ኣብ ለካቲት 2022 ሙሉእ ውራር ሩስያ ካብ ዝጅምር ንዳሓር ድማ ልዕሊ 1,000,000 ዩክሬናዊ
ኤርትራውያን ተቀብላ ሰልፊ ቻንስለር ነበር አንጌላ መርከል ክርስቲያን ዲሞክራቲክ ዩኒየን ንኩሎም አብዶብ ዝርኮ በሐተ ተዕቅባ ዋላ እቶም ብቋዓት ዝኾኑ ግን ከኣ ብኻልኦት ውሑሳት ሃገራት ሕብረት ኤውሮጳ ዝተጓዕዙ ንድሕሪት ክምለሱ ዝገብር ውጥን ኣቕሪቡሎም ሚኒስተር ውሽጣዊ ጉዳያት ኣውስትሪያ ግርሃርድ ካርነር ግን ብሶኒ ንጋዜጣ ቢልድ ኣብ ዝሃቦ መግለጺ ሃገሩ ዝኾነ ብጀርመን ዝተነጽገ ስደተኛ ከምዘይትወስድ ኣፍሊጡሎም ድሕርቲ ኣብ ሶሊንገን ብኻራ ዝተፈጸመ መጥቃዕቲ መንግስቲ ቻንስለር ኦላፍ ሾሎዝ ኣብ ጉዳይ ስደተኛታት ጽዑቕ ስጉምትታት ከም ዝወሰደ ኣፍሊጡ እዮም ንሳቶም ድማ ምስጓጉ ዘጋጥሞም ሓተት ዕቕባ ጥቕምታት ንኽስእኖም ከምኡ ውን ንዝተፈርዱ ገበነኛታት ኣፍጋኒስታን ናብ ዓዶም ምምላስ ክጅመር ዝኽእሉ ሕግታት ምቕያር ዘጠቓልሉ እዮም ደቡባዊ ምብራቅ ሱዳን ኣብ ዝርከብ ጽዑቕ ዕዳጋ ብዝተፈጸመ ደብዳብ ብውሕዱ 21 ሰባት ክመቱ እንከለዉ ልዕሊ 70 ሰባት ድማ ቆሲሎም ክብል ማሕበር ሓካይም ሓቢሮም መርበብ ሓካይም ሱዳን እቲ ብሰንበት ኣብ ከተማ ሰናር ዝተኻየደ መጥቃዕቲ ብወተሃደራዊ ሓይልታት ህጹጽ ደገፍ ዳዕመ ሰሪዕ ዝተፈጸመ ምዃኑ ብምሕባር ህልቂት ሰላማውያን ሰባት ክብል ኮኒንዎም ሰራዊት ሱዳን ንሰላማውያን ሰባት ዝከላኸል ኣህግራዊ ሓይሊ ንምልኣኽ ብኪላታት ሕብራት ሃገራት ዝቐረበ እማመ ድሕሪ ምንጻጉ ድሕሪ ሓደ መዓልቲኡ እዚ ፍጻመ ኣጋጢሞም ኣብ መንጎ ሰራዊት ሱዳንን ወተሃደራዊ ሓይሊ ህጹጽ ደገፍን ኩናት ሓድ ሕድ ካብ ዝለዓለ ነጀው ኣሸሓት ሰባት ክመቱ እንከለዉን ልዕሊ 10 ሚልዮን ድማ ካብ ገዞም ተመዛቢሎም ከም ዘለውን እዚ ድማ ሓደ ካብቶም ዝኸፍኡ ሰብኣዊ ቁልውላዋት ዓለም ኮይኑ ምህላውን ዝፍለጥ እዮም ብመንጎኝነት ስዑድ ዓረብን ኣሜሪካን ዝተኻየዱ ሓያሉ ዙርያታ ዝርርብ ሰላም ነቲ ግጭት ደው ከብሉ እውን ኣይከኣሉን ወተሃደራዊ ሓይሊ ህጹጽ ደገፍ ንመብዛሕትኡ ርእሰ ከተማ ካርቱም መብዛሕትኡ ክፍለ ግዛኣት ኮርዶፋንን መብዛሕትኡ ክፋል ዳርፉርን ዝተቋጻጸረ ኮይኖም ዓመፅ ደቂ ኣንስትዮ ከም መሳርሒ ኩናት ይጥቀም ከም ዘሎ ይኽሰስ ሰራዊት ሱዳን ይኹን ወተሃደራዊ ሓይሊ ህጹጽ ደገፍ ኣብ ልዕሊ ሰላማውያን ሰባት ገፍዒ ብምፍጻም ብተረጋጋሚ ክኽሰሱ ጸኒሖም እዮም ሕብራት ሃገራት ብክልቲኡ ወገና ዝተፈጸመ ተግባራት ገበናት ኩናትን ገበናት ኣንጻር ሰብኣውነትን ክኸውን ከም ዝኽእል ዝሓለፈ ሰሙን ምግላጽ እውን ዝዝከር እዩ እዚ ድማ ትማሊ ሰንበት በቲ ንሓላፊ ሰራዊት ጀነራል ዓብደልፋታሕ ኣልቡርሃን እሙን ዝኾነ ሚኒስትር ጉዳያት ወፃኢ ብሕርቃን ነጺግዎ እዩ መንግስቲ ሱዳን ነቲ ለበዋታ ተልእኾ ሕብራት ሃገራት ብምሉእ ይነጽጎ ብምባል ነቲ ብድሕሪቲ ተልእኾ ሓቅታት ዝምርምር ዘሎ ባይቶ ሰብኣዊ መሰላት ሕብራት ሃገራት ፖለቲካውን ዘይሕጋውን ኣካል ክብል ገሊጽዎ እዩ ወተሃደራዊ ሓይልታት ህጹጽ ውሃብ ደገፍ ብዛዕባ እቲ ጉዳይ ዝሃቦ ርእይቶ ግን የለን ኣብ ዳርፉር ዝተገብረ እገዳ ኣጽዋር ሕብራት ሃገራት ሓደስቲ ጽዋር ናብ ኢድ ተዋጋእቲ ውድባት ሱዳን ካብ ምእታው ደው ከም ዘየበለ እውን ሂዩማን ራይትስ ዎች ገሊጹ እቲ ጉጅለ ጎስጓስ ተዋጋእቲ ኣብ ቀረባ እዋን ዝረኸብዎን ዕጡቋ ሰብኣሉ መነፈርቲ ብጸረ ታንክ ዝምራሕ ሚሳይላት ኣብ ናይ ጽዕነት መካይን ዝተሰቕላ ሮኬት ዝውንጭፋን ካልእን ይጥቀሙ ከም ዘለውን ዘረጋግጽ ተንቀሳቐሲ ስእሊ ከም ዝረኣየ ይሕብር መበቆሎም ድማ ካብ ቻይና ኢራን ሩስያ ሰርቢያን ሕብራት ኢማራት ዓረብን ከም ዝኾነ ጠቒሱ ኣብቲ ፖለቲካዊ ስልጣን ሱዳን ንምቁፅጻር ዝግበር ዘሎ ቃልሲ ሰራዊት ሱዳን ንግብፅን ስዑድ ዓረብን ከም ደገፍቱ ክቆፅር እንከሎም ኢማራት ድማ ደጋፊት ወተሃደራዊ ሓይሊ ህጹጽ ውሃብ ድጋፍ ከም ዝኾነት እዩ ዝንገር እንተኾነ ኢማራት ሓቂ ከም ዘይኮነ ኣ ትምጉት ብመሐመድ ሓምዳን ዳጋሎ ወይ ከዓ ሕሜቲ ዝምራሕ ወተሃደራዊ ሓይሊ ህጹጽ ውሃብ ደገፍ ካብቲ ኣብ 2003 ኣብ ዳርፉር ኣብ ልዕሊ ዓረብ ዘይኮኑ ማሕበረሰባት ብህልቂ ዝተኸሰሰ ምልሻ ጃንጃዊት ዝወፀ እዩ ምስ ገበናት መሸጣ ሰባትን ፆታዊ ዓመፅን ብዝተሓሓዝ ብሰብ መዚ ፀጥታ ኣሜሪካን ፊሊፒንስን ክድለ ዝፀንሐ ፍሉጥ ፓስተር ኣብ ቀይዲ ምእታዉ ተሓቢሮም እቲ ንርእሱ ሕሩይ ወዲ ኣምላኽ ምዃኑ ዝገልጽ ፊሊፒንሳዊ ኣፖሎ ኩቦሎይ ንክልተ ሰሙን ምስ ሰዓብቱ ድሕሪ ዝተገብረ ምፍጣጢኡ ተኣሲሮም ብኣሸሓት ዝቝፀሩ ደገፍቱ ኣብቲ ኣብ ሰፊሕ ቦታ ዝተደኮነ ቤት ጸሎቱ ዓሪዶም ሓይልታት ፀጥታ ከይኣትዉ ክከላኸሊኦም ጸኒሖም ኣብቲ ዝተኻየደ ስርሒት ሓደ ኣባል እቲ ቤተ ጸሎት ብዝሓደሩ ወቕዒ ልቢ ከም ዝሞተ ድማ ጸብጻባት ሓቢሮም
እትመራሒ መንግስቲ ኢየሱስ ክርስቶስ ወይ ከዓ ኮጅክ ተባሂሉ ዝፅዋዕ ቤተ ክርስቲያን ዝኾነ ኩይበላይ 7 ሚሊዮን ሰዓብቲ ከም ዘለውዎ እዩ ዝዛረብ። ኣብ 2021 ክፍሊ ፍትሒ ኣሜሪካ ንፆታዊ ርክብ ከገልግሉ ምእንቲ ቆልዑ ምስግጋር ምጥፍፋ ምስግዳድን ጥረ ገንዘብ ብዘይሕጋዊ መንገዲ ምስግጋርን ዝበሉ ክስታት ኣብ ልዕሊኡ መስሪቱ ነይሩዮም። ንሱ ግን ነቲ ክስታት ነፂግዎም። ፌደራላዊ ትካል ፀጥታ ኣሜሪካ ወይ ከዓ ኤፍቢኣይ ከም ዝብሎም ንፆታዊ ርክብ ዘገልግላ ቆልዑ ኣዋልድን ብዙሓት ደቂ ኣንስትዮን ካብ ፊሊፒንስን ናብ ኣሜሪካ ኣሰጋ ግሪኡ ክብል ይኸሶም። ፌደራላዊ ትካል ፀጥታ ኣሜሪካ ወይ ከዓ ኤፍቢኣይ ከም ዝብሎ ንፆታዊ ርክብ ዘገልግላ ቆልዑ ኣዋልድን ብዙሓት ደቂ ኣንስትዮን ካብ ፊሊፒንስ ናብ ኣሜሪካ ኣሰጋጊሪኦም። ነዚ ንምፍጻም ድማ እተን ግድያት ንዝየለ ማሕበር ግብረ ሰናይ ገንዘብ ከም ዝእክባ ዝገብር ጉልባብ ከም ዝተጠቕመ እቲ ክሲ ይጠቅስ። ፓስተራውያን ተባሂለን ዝፍለጣ ደቂ ኣንስትዮ ተሓጋገዝቱ ድማ ምስኡ ስጋዊ ርክብ ክፍጽማ የገድደን ምንባሩ ኤፍቢኣይ ከሲሶም። እዚ ኩሉ እናኾነ ግን ኣብቲ ሃገር ተፈላጥነቱ እናዓበየ እዩ ዝኸይድ ነይሩ ዝበለ እቲ ሓበሬታ ብፍላይ ከዓ ፕረዚደንት ሮድሪጎ ዱተርተ ኣብ ስልጣን ኣብ ዝነበረሉ ኣባት ነፍሲ ናይቲ ፕረዚደንት ምንባሩ ጠቒሶም። እንተኾነ ኣብ 2022 ፕረዚደንት ዱተርተ ካብ ስልጣኑ ድሕር ምውራዶ ኩነታት ኣይቀደዎን። ሰብ መዚ ተሃገር ብኡንብኡ ኣብ ልዕሊኡ ክስታት ፆታዊ ዓመፅ ቆልዑ ፆታዊ ዓመፅ ከምኡ ውን መሸጣ ሰብ ብምምስራት ኣብ ቀይዲ ክኣቱ ትእዛዝ ሂቦም።